ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ልማዓንቲ መደበይ ከኣቱ ኣብ ናይ ልማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልማዓንቲ መደበይ ዘልዕሎ ቁሩብ ከስሕቐኩም ዝኽእል መደብዬ ሒዘልኩም መፅእ ዘለኹ። ኣብ ናይ ልማዓንቲ መደበይ ነልዕሎ ሓሳብ ብልዕቲ ደቂ ኣንስትዮ ኣብ እዋን ፆታዊ ርክብ ንምንታይ ድምፂ ከም ዘውፅእ ወይ ድማ ብናይ ልምዲ ኣፀዋውዓና ንምንታይ ከም ዝጠርጥ ክንርኢና ነዚ ድምፂ ከመይ ጌርክን ክተጥፍኣ ከም ትኽእላ ብኸመይ ከ ክለዓል ከም ዝኽእል ኣስፍሕ ኣቢልና ክንርኢና። እዚ ነገር እዚ ብዙሓት ደቂ ኣንስትዮ ዝፅገማሉ ስለ ዝኾነ ትምህርቲ ንክትወስድሉ ኢለ እየ ኣዳልዮ። እስካብ ናይ መደበይ ፍፃመ ሓቢርኩም ንፅንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንክትኮኑ ብክብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ኣብ እዋን ፆታዊ ርክብ ጓል ኣንስተይቲ ናብ ልዑል ናይ ፆታዊ ርክብ ስምዒት ክትኣቱ እንተላ ወይ ድማ ናብ ዕግበት ክትበፅሕ እንተላ ማለት እዩ ሳይዝ ናይ ብልዕታ ቅርፁ ወይ ድማ ናቹራሊ ሼፑ እውን ይቕየር እዩ። ብኸመይ ክትብሉ ትኽእሉ ኢኹም? ኣብ ውሽጢ ዘሎ ክፋል ብልዕታ ይሰፍሕ እሞ ኣብ ደገ ዘሎ ወይ ድማ ናይ ብልዕታ ከንፈር ከባቢ ናይ ምፅባብ ጠባይ የምፅእ እዩ። ኣብዚ ግዜ ኣየር ወይ ድማ ንፋስ ናብ ውሽጢ ብልዕታ ኣትዩ እቲ ኣፉ ፅብብ ስለ ዝብል እቲ ኣየር ወይ ድማ እቲ ንፋስ ክውፅእ ኣብ ዝምክረሉ ግዜ ድምፂ የውፅእ ወይ ድማ ናይ ጥራት ዓይነት ድምፂ የስምዕ ማለት እዩ። ንኣብነት ነፋሒቶ ነፊሕኩም ኣብ ኣፉ ከባቢ ፅብብ ዝበለ ስለ ዝኾነ ነቲ ንፋስ ወይ ድማ ነቲ ኣየር ኣብ ተውፅሉ ግዜ ዘውፅኦ ድምፂ ኣሎ። ናይ ደቂ ኣንስትዮ ብልዕቲ ከምቲ ነፋሒቶ ዋላ ድምፂ እንተዘይውፅአ ድምፂ ግና የውፅእ እዩ። ስለዝኾነ ፆታዊ ርክብ ክትፍፅሙ እንተለኹም ናብ ብልዕትኽን ዝኣተወ ንፋስ ክወፅእ ኣብ ዝምክረሉ ግዜ ዘውፅኦ ድምፂ እዩ። ካብዚ ብተወሳኺ መትሎ ኣፍቃሪኺ ወይ ድማ በዓል ገዛኽን ናብ ውሽጢ ብልዕትኽን ኣብ ዘእትወሉ ግዜ ነቲ መንደቕ ብልዕትኽን ፍሪክሽን እንዳፈጠረ ወይ ድማ እንዳሓሳስዮ እንዳወቕዖ ስለ ዝኣቱ ነቲ ድምፂ ዝበለፀ የጋድዶ። ስለዝኾነ እዞም ክልተ ድምፅታት ብሓደ ብምዃኖም ንክትሰምዖ ዘፅግም ዓይነት ድምፂ የውፅኡ እዮም። እዚ ድምፂ እዚ ኣብዝሓ ግዜ ንደቂ ኣንስትዮ ዘሰክፍ እዩ። ውሑዳት ደቂ ተባዕትዮ ዝፈትውዎ ዋላ እንተኾነ ብብዙሓት ደቂ ተባዕትዮ እውን ኣይፍተውን። ንሓደ ሓደ ደቂ ተባዕትዮ ድማ ዋላ ኣብ እዋን ፆታዊ ርክብ እውን ከስሕቆም ዝኽእል ድምፂ ክወፅእ ይኽእል እዩ። ስለዝኾነ ምስ እዚ ድምፂ ተታሒዙ ዝሕብረልኩም ምክሪ ኣሎ። እቲ ቀዳማይ ንሪኦ ትጥቀምሉ ዘለኹም ናይ ፆታዊ ርክብ ናይ ፖዚሽን ዓይነት ምቕያር እዩ። ስለዝኾነ ነዚ ካብ ብልዕትኽን ዝወፅእ ዘሎ ድምፂ ወይ ድማ ጥራጥ መሳሊ ድምፂ ክተጥፍኣ እንተደሊኽን ትጥቀማሉ ዘለኽን ናይ ፖዚሽን ዓይነት ምቕያር እቲ ቀዳማይ መፍትሒ እዩ። እዚ ድምፂ እዚ ኣብዝሓ ግዜ ዘጋጥም ዶጊ ስታይል ብንብሎ ናይ ጉንብሒት ንብሎ ማለት እዩ ብትግርኛ። ናይ ፆታዊ ርክብ ናይ ፖዚሽን ዓይነት ጌርኩም ፆታዊ ርክብ ኣብ ትፍፅሙሉ ግዜ እዩ እዚ ድምፂ እዚ ኣብዚ ናይ ፆታዊ ርክብ ናይ ፖዚሽን ዓይነት ግዜ ዝወፅእ እዩ። ነዚ ድምፂ በዚ ናይ ፆታዊ ርክብ ናይ ፖዚሽን ዓይነት እንዳፈፀምኩም እንዳሃለኹም ደጋጊምኩም ትሰምዑ እንተኮይንኩም ነዚ ፖዚሽን ክትቅይርዎ ኣለኩም። ኣብ መበል ካልኣይ ንሪኦ ድማ ነዚ ድምፂ ነዚ ጥራጥ መስል ድምፂ ማለት እዩ ንክትቅንስዎ እንተደሊኹም ቅልጣፈኹም ወይ ድማ ስፒድኩም ምቕናስ ዝበለፀ ይሕበር። ስፒድ ብምቕናስ ነቲ ናይ ኣየር ወይ ድማ ናይ ንፋስ ናብ ብልዕትኽን ናይ ምእታው በዝሒ ክትቅንስኦ ትኽእላ ኢኽን። ኣብ ውሽጢ ብልዕትኽን ዝኣተወ ንፋስ ቀስ እንዳበለ ንክወፅእ ክትገብራ እውን ትኽእላ ኢኽን። ኣብዚ ግዜ ዘስምዖ ድምፂ ኣይህልውን እቲ ንፋስ ወይ ድማ እቲ ኣየር ቀስ ኢሉ ክወፅእ ስለ ዝኽእል። ኣብ መበል ሳልሳይ ንሪኦ ነዚ ድምፂ ንምጥፋእ ዝሕግዘኩም ወይ ድማ ንምቕናስ ዝሕግዘኩም ድማ ኣፍቃሪኺ ወይ ድማ በዓል ገዛኺ ንመትልኡ ሓደ ሻዕ እትዩ ቁሩብ ምስ ፀንሐ ኣውፅኡ ድማ ቁሩብ ምፅናሕ እዩ። እዚ ድማ ካብ ውሽጢ ብልዕትኽን ናብ ደገ ነቲ ኣየር ክተውፃ ትኽእላሉ ኢኽን። ድሕርዚ ናብ ፆታዊ ርክብኩም ክትምለሱ ትኽእል ኢኹም። ምስ እዚ ነገር እዚ ወይ ድማ ምስ ናይ ብልዕቲ ድምፂ ወይ ድማ ጥራጥ ዝመስል ድምፂ ማለት እዩ ብዙሓት ደቂ ኣንስትዮ ናብ ሳይኮሎጂካል ፀገም ይኣትዋ ኣለዋ። ሓደ ሓደ ደቂ ተባዕትዮ ነዚ ድምፂ ከም መስሐቕ ነገር ስለ ዝቆፅርዎ እዩ። ኮይኑ ግና ኣብ ፆታዊ ርክብ ዝፈጥሮ ዋላ ሓደ ፀገም ስለዘየለ ክትጭነቃ
يبلكنن كوينو جنا الدكانستو شمي كتفقل أيو إلاني حسبا ناب زي دلي چنكت يعتوا سلازوخونا نزي استقاقي چنكت ويدما تنشن زي دلي استقاقي التحساسبا كتكيرا علكن إذا دمسي ويدما ترات زمسل دمسي عبصوتاو ركبكم زحدرو ولا حنتي صعبين سلازيلا أزي زقات مكن زلو بناي أير مئتاون موسى نمبر بخالي كم زي كونا كتفلت علكن دكتبعتيون أفكاريتكا ويدما بعلت بيتكا بتدقاقامي نزي دمس توصي انت خوينا أزي دمس أزي يوصن له إلا خيتسكفن كيتجنقن كم أون نابزي يدلي شغلوتن چنكتن نخيتعتو كتردألان كتردأن لكا أزي زقات مكن زلو عينت نايبلعت دمسي بازوم قدمي لا زحبركوهم ميلاتات كتدفو خم تخيلون كتكنسو خم تخيلون كتفلت علكن نمزخار زاكل تقدامي رينا يوز لبرنا نزي دمسي نمدفع زحقزكم ميلان تايو تتقاملو زلوهم نايصوتاو ركب ناي بوزيشن عينت مغياريو بفلاي إذا دمس زي كقات مكن زخيل بدوغي ستايل نايصوتاو ركب ناي بوزيشن عينت صوتاو ركب تفتصمون تحليهم يو ويدما ناي قنبحيث نبلو نايصوتاو ركب ناي بوزيشن عينت يو سلازخونا دقاقيمكم بز بوزيشن صوتاو ركب نفتصمكم إذا دمس زي زسمعكم انتقوينو كتكيرو علىكم عم بالكالاي نريو دما نقلت أفاقم ويدما نايصوتاو ركب سبيدكم مقناسيو سبيدكم بمقناس اتأير ناس أخوينو كاوشت بلعتن دمس خيسمع نخواتس سبيد مقناس بتعمي أقداس نقريو سلازخونا صوتاو ركب نفتصمكم نزي دمس زي دقاقيمكم تسمعون تحليكم سبيد نايصوتاو ركبكم بمقناس كتمحشوو تخيليكم عم بالسالساي زرانايو نزي دمس زي نمتفاقن نمقناسن زحقزكم دما أفكاريخي ويدما بعل جزاخي نمتلو حادشا أتيو قرب بمصناح نمتلو أوتسيون قرب بمصناح اتأير ناس أخوينو دمس خيسمع كابلعتخن خواتس زحقزكن ميلايو سلازخونا أزان سلستا ميلاتات تطعيمكم دمس بلعتخن ويدما ترات زمسل دمسي كتتفاخم تخيلا كتفلت لكن زي دلي چنكتن شعلوتن كتآتوا يبلكنن دكتبعتيون نفكاريتكم نبعلت بيتكم كتردوا لنا لكم نزيلة نايلم عنت مدبي بزكزازم كام نايلم عنت مدبي زخونة حدش نجر كم زحسكم تسفاي جبر نازي channel حدش تزخونكم سبسكرايب بمقبارن نتاني دول ملكت حنت شعب من كان استفلاليو ناي صوتاو ركب ناي طعنا كمون ناي حدارن ناي فقرن هيوت انفورميشن ترخبولو channel سدران نختكونن كتتبابعنان بخبرين حدث كام ناي صوتاو ركب ناي طعنا كمون ناي فقر هيوت كسرح لكم تدديو زخون يكون حساب انتهاليو بكومنت كتقلصولنا تخليكم نزا حسابكم رينا مدب كنسرح لكم إنا مدبنا نابزحات سبات بزيحو أو كمزا عينة سقم زلوا بزحات حواتنا تمهرتي نخبتحن لايك شير مقباركم يترسعو حساب ريتوكم نشانلنا نمدبنا نمعباي سلازحق زنا حساب ريتوكم بكومنت تقلصولنا بخالي مدب بخالي حساب سكام نراخب سلامنت عنا نخلاتنا يا نيلي